Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. ሰላም ንዓኹም ዝኸበርኩም ተኸታተልቲ ስማርት ኔሽን ፕሮ፣ ከመይ ቀኒኹም? ኣብ ናይ ሎሚ መደብና ኸኣ ካብ መቐጸልታ ናይ ዝሓለፈ ክፋል ብዛዕባ ትምህርቲ ኪቦርድ ማለት እዩ። ኣብ ዝሓለፈ ብዛዕባ ከመይ ጌርና ግጥምን ዜማን ኣብዚ ንሃርም ኢና ርኢና ኔርና። ስለዚ እቲ ዕላማ ከምቲ ዝበልኩኹም፣ ኩሉ ግዜ ከምቲ ዝብለኩም ማለት እዩ፣ ሰሚዕኻ ክሳብ ዝኾነ ሰሚዕኹም ኣብዚ ከመይ ጌርኩም ክትሃርሙ ከም ዘለኩም ኣርእየኩም ነይረ ማለት እዩ። ስለዚ ክልተ ሶንግስ ኣምጺና እውን ኤግዛምፕልስ ርኢና ኔርና ማለት እዩ። ስለዚ እቲ ዝተረፈ ኸኣ ንዓኹም ገዲፈልኩም። ስለዚ ፉል ሶንግ ክጻወት ስለ ዘይክእል ንስኹም እቲ ዝተረፈ ትጻወትዎ ምእንቲ ማለት እዩ። ኣነ እንተ ደኣ ኩሉ ተጻዊተ ንስኹም ክትክእልዎ ኣይትኽእሉን ኢኹም ደዳሃረምኩ ክትሃርሙ። ስለዚ ንስኹም ባዕልኹም ከተማዕብልዎ ኣለኩም፣ ክሪኤቲቭ ክትኮኑ ኣለኩም ማለት እዩ። ስለዚ ኣብዚ እንታይ ርእየኩም ነይረ፣ እዚ ከነለልዮ ከም ዘለና፣ ከምኡ እውን እቲ ቲፕስ ማለት እዩ፣ እንታይ ክንገብር ኣለና ገለ ኣብኡ ኣሎ። ኣብቲ ደይረኣኹሞ እንተሊኹም ኣብ ናይ ዝሓለፈ ክፋል ኣሎ ማለት እዩ። እቶም ዝረኣኹሞ ኸኣ ኦረዲ ሕቶታት እውን ሓቲትኩምኒ ኣለኹም ኣብዚ ማለት እዩ። ከምኡ እውን ሶንግስ ገለ ሂብኩምኒ ኣለኹም። ኦኬ፣ ኣብዚ ከርእየኩም እየ ማለት እዩ። እቲ ኢንትሮ ከምኡ እውን እተን ቀዳሞት ቨርስስ ገለ ማለት እዩ ከርእየኩም እየ። ካልእ ከም ተወሳኺ ክነግረኩም ዝደሊ ማለት እዩ፣ እቶም ጀመርቲ ሶንግ እንዳተጻወተ፣ ኣይ ሚን፣ እቲ መዝሙር ይኹን ደርፊ ማለት እዩ፣ ኣት ዘ ሴም ታይም ኣብዚ ወሊዕኹም እንዳሰማዕኹም ኣብዚ ክትጻወቱ ከይትፈትኑ፣ እዚ ጌጋ እዩ ማለት እዩ። ኦኬ፣ እንዳሰማዕኻ ኣይጽወትን እዩ። እታ ክትጻወታ ዝደለኻ ፓርት፣ ንኣብነት ብሪጅ ክትከውን ትኽእል፣ እታ ግጥሚ ክትከውን ትኽእል፣ ወይ እታ ዜማ፣ ቅድም ስምዕዋ፣ ኦኬ፣ ብድሕሪኡ ፖዝ ግበርዋ፣ ኤንድ ዘን ክትጻወቱ ትኽእሉ ማለት እዩ ብድሕሪኡ። እምበር እንዳሰማዕኻ ኣይጽወትን እዩ፣ ምኽንያቱ ሓደ ኣይመጽእን እዩ፣ ኣብዚ ኸኣ ክመጸልኩም ስለ ዘይክእል ማለት እዩ። ጠቕላላ ክመጽእ ኣይክእልን እዩ። ምኽንያቱ ይፈላለ እቲ ኣብ ዝጽወት ዜማን ኣብኡን ማለት እዩ። በየናይ ቴምፖ፣ ኣይ ሚን፣ በየናይ ትራንስፖዝ ትጻወት ኣለኻ፣ ኣብኡን ከመይ ይጽወት ኣሎ ስለ ዝፈላለ ማለት እዩ። ስለዚ ኣብዚ ንስኹም ትሰምዕዋ፣ ኣብዚኣ መጺኹም ከኣ ትሃርምዋ ማለት እዩ። ኦኬ፣ ባዕልኹም። ካልኣይ እንታይ ኢለኩም ነይረ? ባላድ ንኣብነት ስሎ ከምዚ ትሑት ቴምፖ ደሎ፣ ኦኬ፣ ስሎ ቢት ወይ ስታይልስ ከም ባላድ ኣለና፣ ዋዝ ንባዕሉ ማለት እዩ፣ 50 ኣለና ወይ 48 ጌርና ባዕልና ናህና ክሪኤት ንግበር። ኦኬ፣ ባዕልኹም ዝኾነ ክላሲካል ስርሑ ማለት እዩ። እዚ ኸ፣ እዚ ከተለልይዎ ክሕግዘኩም እዩ። ኦኬ፣ ምኽንያቱ ብዙሓት ሰባት ከመይ ጌርና ክንክእላ ገለ፣ ኦኬ፣ ግን ምስኣ እንተ ደኣ ብዙሕ ታይም ስፐንድ ጌርካ ማለት ኣብዚ እንተ ደኣ ግዜ ደየሕሊፍካ ምስዛ ኪቦርድ ማለት እዩ ክትክእላ ኣይትኽእልን ኢኻ። ስለዚ ፈትኑ፣ ንስኹም ስኢልኩም ፈትኑ። ዝኾነ ግጥሚ ይፈልጥ እየ፣ ኣብቲ መጀመርያ ክብድ ይብል እዩ፣ ኦኬ፣ ክሳብ ድመጸልካ ማለት እዩ፣ ይኣብየካ እዩ ሰምታይምስ። ስለዚ ክኣብየካ ከሎ ተስፋ ክትቆርጽ ዘይኮነ እንደገና ትፍትን። ንሳ እንተ ኣብየትካ ካልእ ሶንግ ተምጽእ። ከም ዝበልኩኹም ከኣ ትሕት ዝበለ ጌርኩም ጀምሩ ማለት እዩ። ብፍላይ ድማ ናትኩም ክላሲካል ክሬት ገብሩ እንተጀሚርኩም ክትክእልዋ ኢኹም። ኦኬ፣ ስለዚ ኣብዚ ሕቶታት ኣሎ ማለት እዩ። ንኣብነት መሓሪ ተኽለ ሃይማኖት፣ ኦኬ፣ መለይ መለይ ናይ ኣብርሃም ኣፈወርቂ ገለ ኢሉ። ኦኬ፣ እታ ኢንትሮ ከምኡውን እተን ቀዳሞት ቨርስ ገለ ከርእየኩም እየ፣ ጸገም የለን። ካልእ ብዙሕ ኮምፕሊመንትስ ነይሩ ማለት ብጣዕሚ ደስ ኢልኒ ማለት እዩ። ብጣዕሚ እየ ዘመስግን ስለ ምትብባዕኩም፣ ስለ ዝሃብኩም ርእይቶ። ክቕጽል እየ። ኦኬ፣ ጸገም የለን። ቴንክ ዩ ማለት እዩ። ካልእ እውን ኣማኑኤል ዓንደብርሃን ንኣብነት ከመይ ጌርና ኢንግሊሽ ቋንቋ ንዛረብ ገለ ኢልካ ጽሒፍካ። ኦኬ፣ ጸገም የለን። ኣሎ፣ ንሱ እውን ኣካል መደብና እዩ፣ ስለ ዘየበልናዮ ኢና። ሕጂ ግን ብዙሕ ፕሮግራም ሰሪዕና ኣለና። እሱ እውን ኣካል ናቱ ስለ ዝኾነ ኣብ ዝቕጽል ኩሉ ማለት እዩ ከነውርዶ ኢና። ኦኬ፣ ብድሕሪ ጆርጆ ህይወት ብዛዕባ ኮምፖዚንግ ሶንግስ ገለ ሓቲትካ ነርካ። ኦኬ፣ ኮምፖዚንግ ሶንግስ ከምኡውን ክሪኤቲንግ ስታይልስ ገለ ጸገም የለን፣ ክንርኢ ኢና ማለት እዩ። ኦኬ፣ ኢትስ ኢዚ። ኣብዚ ፋንክሽንስ ኣሎ ብዙሕ ማለት እዩ፣ ክንርኢ ኢና። ንሱ ጥራይ ኣይኮነን። ንሕጂ ግን ጀመርቲ፣ ነቶም ጀመርቲ ማለት መባእታዊ ስለ ዝኾነ ከመይ ጌርና ሶንግ ማለት ግጥምን ዜማን ይኹን ከመይ ጌርና ንሃርም ገለ ስቴፕስ እቲ ቀዳማይ ስለ ንርኢ ዘለና ኢና ናብኡ ደይሰገርና ማለት እዩ። እምበር ንሱ እውን ኣካል ናቱ ክሳብ ዝኾነ ከነቕርቦ ኢና። ካልእ እውን ብዙሕ ኣሎ ናይዛ ኪቦርድ ፋንክሽንስ ክንሪኦ ኢና ማለት እዩ። ጸገም የለን። ኦኬ፣ ስለ ተሳትፎኻ ኣዝየ ደመስግን። ካልኦት፣ ዮናስ ሳሙኤል እንታይ ኢሉ? ኦኬ፣ ብምቕጻል ደርፊ ናይ ኢድሪስ መሓመድ ዓሊ ሰኒን በኬኪ፣ ኦኬ፣ ትብል መሪጹ ማለት እዩ። ኦኬ፣ ጸገም የለን። እዚኣ እውን ከም እቲ ኢንትሮን እቲ ቀዳማይ ቨርስስን ገለ ክጻወተልካ፣ ኣበይ ፓርት ትጽወት ገለ ምስ ረኣኻ ኸኣ እቲ ዝተረፈ ባዕልኻ ክትቅጽሎ ኢኻ ማለት እዩ። ኦኬ፣ ምኽንያቱ ባዕልኻ ኸ ክትጻወቶ ስለ ደለካ። ኣነ ኩሉ ተተጻዊተዮ ትርጉም የብሉን። ስለዚ እተን ቀዳሞት እንተ ደኣ ርእየካ፣ እቲ ዝተረፈ ወላ ሓንቲ ጸገም የብሉን፣ ክትክእሎ ትኽእል ኢኻ። ሓንሳብ ሓንሳብ እንታይ ኣሎ መሲልኩም ከይትጋገዩ፣ ማለት ከይትደናገሩ ኢለ ኣብቲ ግጥሚ ሳምታይምስ እቲ ቃላት እዮም ደኣ ደቐይርዎ እምበር ሓንሳብ ሓንሳብ ኣብ ገለገለ ሙዚቃታት ማለት እዩ እቲ ዜማ the same ክኸውን ይኽእል እዩ። ኦኬ፣ እቲ ቃላት ግን ይቕየር ጥራይ። እታ ቀዳመይቲ ዝጸንሐት እታ ድሕሪኣ ደላን ሓደ ክኸውን ይኽእል እዩ እቲ ዜማ፣ ጥራይ እቲ ቃላት ይቕየር። ስለዚ እታ ቀዳመይቲ ድሃርምካያ ኣብኣ ኢኻ ትደግማ ማለት እዩ፣ ስለ ደይቅየር። ኦኬ፣ ስለዚ ክንርኢ ኢና ማለት እዩ። ኣሌክሳንደር ኪሮስ እታ ናይ የማነ ባርያ ከምታ ጀመርካያ ዘይትውድኣልና ኢሉ። ኦኬ፣ ንሳ ሕጂ ከም ኤግዛምፕል ኢና ተጠቒምና ኣላ፣ ኦፍ ኮርስ፣ ግን እሱ ኸኣ እንታይ ነይሩ እቲ ዕላማ? ባዕልኹም እንተ ክትቅጽልዋ እዩ ማለት እዩ። ኦኬ፣ ንሳ ሕጂ ገለ ፓርት ጥራይ ኣብቲ መጀመርያ ትንክፍ ትንክፍ ኣቢለ ኣይቀጸልኩዋን፣ ግን ቁሩብ ርኢኹም ኣለኹም፣ ስለዚ ባዕልኹም ክትቅጽልዋ ኢለ እየ ማለት እዩ። ኣብኡ ገዲፈያ፣ ግን ኣብዚ እውን ሕጂ ሳምሶንግ ገለ ክንጻወት ስለ ደኾንኩ the same ማለት እዩ። ኦኬ፣ ካልእ፣ ኦኬ፣ መሓሪ ተኽለሃይማኖት the same እወ ሓቲትካ ኣለኻ። ኦኬ፣ ኦንላይን ራይት ብጣዕሚ እየ ደመስግን። ዶንግያ ጽቡቕ ኣለኻ። ከምኡውን ተኽሊት ማይክል፣ ተኽሊት ማይክል ከኣ ኣሕጽር ኣቢለ ከሎ ክምልሰሉ፣ ኣብዚ ኣብያትኒ ኢሉ፣ data hasn't been loaded properly ገለ ኢላቶ። ኦኬ፣ እንተ ደኣ ከምኡ ኢላትካ ንዓይ እኮ ብዙሕ ኣየጋጠመንን ከምኡ ማለት እዩ። ሜይቢ እንታይ የድልየካ ኾን፣ ሜይቢ ኢሬዝ ግበሮ እሞ እንደገና ኣይ ሚን ጸዓኖ። ኦኬ፣ እንደገና ጸዓና፣ እንደገና ኣትዋ። ወይ ድማ ኣብዚ ፋንክሽንስ እንተ ሰሪሓ ማለት እዩ፣ I don't know። ኣብዚ ፋንክሽንስ and then ኣብ ሲስተም ዝብል ኣሎ። ኣብዚ ማለት እዩ፣ ሲስተም ኣተኻ ኣብዚ MIDI set up files ዝብል ኣሎ። መበል ካልኣይቲ ደላ ማለት እዩ። ኣብኡ ኣቲኻ I think ክትድምስሶ ትኽእል ኢኻ። እቲ ኣብኡ ደሎ እቲ ናይ ናትካ እቲ ፍላሽ ደሎ ድዩ ወይ ገለ፣ ወይ እቲ ሴቭ ኮይኑ ደሎ። ኦኬ፣ ኖ ክብላ ኣብዚ ግን ኣብ የስ ኢልካ ሜይቢ እንተ ሰሪሓ ማለት እዩ ፈትና፣ ከምኡ ኣየጋጥምን፣ ግን ካልኣይ ግዜ ክትጽዕና ፈትን። ኦኬ፣ ካልእ ከኣ ሳምሪ ጓል ኤሪ፣ ሳምሪ ጓል ኤሪ ከኣ ክሳብ ሕጂ ዝጾራኒ ትብል መዝሙር መሪጻ ማለት እዩ። ኦኬ፣ ናይ ዮናታን ሶስና ማለት እዩ። ኦኬ፣ ንሳ እውን ክንጻወታ ኢና፣ ክንሪኣ ኢና ማለት እዩ። ካልእ ዓወት እምነቱ ከኣ እንታይ ኢሉ? ዓወት እምነቱ ደራፋይ እንዳደረፈ ከሎስ ክቕበሎ ማለት ካርም ይኽእል እየ ኢሉ። ኦኬ፣ ግን እቲ ምቕባል እዩ ጸጊሞ ደሎ ማለት እዩ። ከመይ ይጠፍኣኒ ክቕበሎ ከለኹ ኢሉ። ኦኬ፣ ንሳ እውን ቀጺልና ክንሪኣ ኢና፣ ጸገም የለን። ብርሃን ዑቕባሚካኤል እውን ሓንቲ ናይ ትግርኛ ሓንቲ ናይ ትግረ ገለ ኢልካ ኣለኻ። ኦኬ፣ ሰኒ ቤኬኪ መሪጹ ኣሎ ኦሬዲ ሓደ ሓውና። ስለዚ ንሳ ክንሪኣ ኢና ማለት እዩ። ገጀረተይ ጋጂ፣ ወዲ ገጀረት ከኣ እንታይ ይብሎ ኣሎ? ድራሜሽን ጌርናስ ዝኾነ ክንሃርም ንኽእል ዲና? ከም ናይ ጓይላ ህርመት ገለ ብሓፈሻ ዝኾነ ደርፊ እዩ ዝብሎ ኣሎ። ኦኬ፣ S ክንደይ ኢልካ? ንያማሃ S670 ንሳ ኣይሓዝኩዋን ዘለኹ ግን ኣይተጠቐምኩላን ማለት እየ። ፍላሽ ግን ትኦቱ እያ ኦፍ ኮርስ። ስለዚ ወላ ሓንቲ እንተ ደኣ USB ትኦቱ ኮይና ኣብ የቲኻ ክትጥቀም ትኽእል ኢኻ። ግድን ኣይኮነን ድራሜሽን ከም ዝመስል፣ ምኽንያቱ ሰምታይምስ ከም ዘለዉ ንጻወት ኢና ማለት እዩ። ንኣብነት እዚ ጓይላ ይኹን ወይ ገለ ዝኾነ ማለት እዩ። ኦኬ፣ ወይ እውን እቲ ስታይል፣ እቲ ድመላእኸ ብUSB እውን ክትጥቀመሉ ትኽእል ኢኻ። ወላ እኳ ክንዲ እቲ ስታይ ተደይኮነ ግን ወላ ኣብ መድረኽ ይኹን ወላ ገለ ወላ ሓንቲ ጸገም የብሉ፣ ሰርሕ ትኽእል ኢኻ ማለት እዩ። ኦኬ፣ ስለዚ ናብተን ሕቶታት ክንምለስ ማለት እዩ። ኦኬ፣ ተቐዳሚት ናይ ትግረ እያ ነይራ። ኦኬ፣ እታ ናይ ትግረ ሕጂ፣ I don't know፣ ያ፣ ሰኒ ቤኬኬ፣ ንሳ ሕጂ ንኣብነት ብሳክስ ክንጻወታ ኢና። ኦኬ። ያ፣ ኦኬ፣ ትግረ ኣብዚ ኣለኒ። እዚ ትግርኛ እዩ። ከምዚ ዓይነት እያ ትጽወት ማለት እዩ። ቁሩብ ቴምፖ ክውስኸላ እየ። እንታይ እዩ ትብል? ኦኬ። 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 እዛ ናይ ትግረ ክንጻወታ ኢና ሕጂ። ኦኬ፣ እዚ ሕጂ ቁሩብ ክስታይ ገይረ ፃዊተያ ዝሕይላ ማለት እዩ። ኦኬ፣ ስለዚ ከምዛ ድረኣኸያ ጌርካ፣ ሳሚ ማለት እዩ፣ ሳሙኤል ሓይትካ ምስለኒ። ስለዚ ከምዚኣ ማለት እዩ ትመስል። ስለዚ እቲ ፓርት ርኢኻ ኣለኻ፣ እታ ኢንትሮ ፕላስ ተን ቀዳሞት ቨርስስ ነዚአን ይመስላ። ስለዚ እንዳሰማዕኻ ርኢኻ ኣለኻ በይ ፅወታ ማለት እዩ። The same ዜማ እንተኮይኑ እንተሃርም ትፍለ እንተኮይና፣ ትልዕል እንተኮይና፣ ከምቲ ኣብ ዝሓለፈ ዝበልኩኹም ናብዚ ኢኹም ክትከዱ፣ ትትሕት እንተኮይና ኸ ናብዚ ትምለሱ ማለት እዩ። ኦኬ፣ ሳምሪ ጓል ኤሪ ናይ ዮኒ ሶሲ ማለት እዩ፣ ናይ ዮናታን ሶሲና፣ ክሳብ ሕጂ ትብል ማለት እዩ። ክሳብ ሕጂ ዝፀራኒ። ኦኬ፣ ባላድ እያ፣ I mean ስሎው ሮክ እያ ትፅወት ንሳ። ኦኬ፣ ብስሎው ሮክ ክንፃወታ ኢና። ኦኬ፣ ኣብዚ ሕጂ እንታይ ክትርእዩ ኣለኩም? ኣብቲ ዝሓለፈ ዝነገርኩኹም ማለት እዩ። ወላ እቲ ኢንትሮ ይኹን ወላ ብሪጅ ይኹን ወይ እቲ ግጥሚ ንባዕሉ ንላዕሊ ድኸይድ ተኮይኑ ኢለኩም ናብዚ፣ እንተ ዳ ትሕት ይብል ኣሎ ኸ ናብዚ ማለት እዩ። ካልኣይ ከ እቲ ናይ ኮርድስ እውን ነጊረኩም ነበርኩ ማለት እዩ። እዚአን C7 C3ን ማለት እዩ። እዚአን ክልቲአን ኣብ ሓደ ግዜ፣ ከም ትርእዩኒ ዘለኹም ማለት እዩ፣ ኣብ ሓደ ግዜ ዝጥቀመለን ዘለኹ። ኦኬ፣ ስለዚ ኣብኡ እንዳተዓዘብኩም ማለት እዩ። ስለዚ እያ ክፃወት እየ። ረእይኒ ኣበይ ከባቢ ይፃወት ኣለኹ። ስለዚ ብፍላይ እዛ መዝሙር ድማ፣ እተን ዝቕፅላ ቨርሳት ብምሉእ እንታይ እቲ ቻንስ ማለት እዩ፣ the same ዜማ እዩ ዘለወን። ግጥሚየን ዝፈላለያ እምበር ኩለን the same በዛ ሕጂ ዳሃርማ እየን ዝፅወታ። ኦኬ፣ ስለዚ እሳ፣ I mean ናይዛ መዝሙር ቀላል ድገብራ ኩለን the same ዜማ ኣለወን። እቲ ግጥሚ ጥራይ ዝፈላለ ማለት ተን ኣዝማች። እታ ተደጋጋሚ ግን ፍልይ ትብል እያ ማለት እዩ። ኦኬ፣ ስለዚ፣ ንስማዕ እያ። ቴምፖ ውስኸላ ይቑሩ። ኦኬ። ስማዕ ኣለሽ። ኦኬ። ሪኢኹማ ሕጂ እዚኣ? ልክዕ ከምኣ ማለት እዩ። ኦራይት፣ እዚኣ ሕጂ እታ ቀዳሚት፣ ተን ዝተረፋ፣ ኩለን ከ ከምኣ the same ዜማ ኣለወን ማለት እዩ። ከምኣ እየን ዝፅወታ። ኦኬ፣ ወላ ተን ዝተረፋ ብጀካ እታ ተደጋጋሚት። ሕጂ ንኣብነት እታ ቀዳሚት ከምዚኣ ደበልና ኣብታ ካልኣይቲ ቨርሱ ከምኣ እያ ማለት እዩ። ቁሩብ እዩ ለውጢ ዘድልየን ኣብቲ ግጥሚ፣ ክነውሕ ክእል ክሓፅር እምበር ንሳ እያ ማለት እዩ። ስለዚ እዚኣ ብኸምኡ ቁሩብ ቅልል ዝበለት ትኸውን ማለት እዩ። ኦኬ፣ ካልእ፣ እምታ መሓሪ ዝበላ ኸ፣ መለይ መለይቱን ማለት ንሳ ኸ እታ ኢንትሮን ቀዳሞት ቨርስን ከሪከ፣ ኦኬ፣ ንሳ ሕጂ ወሎ እያ ፅወት። ኦኬ፣ ካልኣይ ከ እታ ዝፃወታ እታ ኢንትሮ ብሳክስ እያ። ስለዚ ኩሉ ግዜ ተመሳሳሊ ቮይስ እንተ ደኣ መሪፅና፣ it's best ማለት እዩ፣ ፅቡቅ እዩ። ኦኬ፣ ተደይኮነ እዚ ይሕግዘና ማለት እዩ። ኤግዛክት ኮ the same ሳክስ ተደይኮነ ግን ተመሳሳሊ ስለ ዝኾነ ክትረኽቦ ገለ እቲ ሜሎዲ ወይ እቲ ቮይስ ይሕግዘካ እዩ ማለት እዩ። ንኣብነት ከመይ ኢለ እያ ጅምር? ያማ ኦኬ፣ ብድሕሪኡ እዚ እቲ ኢንትሮ እዩ። I mean፣ ያ፣ እዚ እቲ ትሃርመሉ ናይ ብሪጅ ገለ ዝርጉድ ዝበለ ስለ ዝኾነ። ግን እቲ ሜሎዲ ክትፃወቶ ከለኻ ሽዑ ቅጥን ዝበለ ቁሩብ ከምዚ ስትሪንግስ ወይ ባላድ DX ገለ ወይ እዚ ኤል ፒያኖ ገለ ክንጥቀም ንኽእል ኢና ማለት እዩ። ኦኬ፣ ስለዚ ንኣብነት እዚኣ ኸ እታ መሰጋገሪት ማለት። ስለዚ እታ ናይ መሰጋገሪ ሓቲትዋ ዝነበረ ማለት እዩ። ኩሉ ግዜ ክትቅበል ከለኻ እንተ ደኣ ትፈልጣ ጸኒሕካ ጽቡቕ። ኦኬ፣ እንተ ደኣ ትፈልጣ ጸኒሕካ ማለት ልክዕ ከምዚ ማለት። ተደይኮነ ግድን ኣይኮነን ማለት እዩ። እንተ ደኣ ንውሕ ዝበለ ኮይኑ እንታይ ክትገብር? ሓጺር ማለት እዩ። ኣይ ሚን፣ እቲ ግጥሚ እንተ ደኣ ድምጠጥ ኮይኑ፣ እንተ ደኣ ኣብ መንጎ ብዙሕ ስፔስ ኣሎ፣ ቁሩብ ከምዚ እዚታት ሕጂ ኣብ ባላድ ወይ ኣብ ዋልዝ ትሕት ዝበለ ሙዚቃታት ሕጂ መሰጋገሪ ክትሃርም ትኽእል እያ፣ ከምዚ ጌርካ ኣትሕት ኣቢልካ ገለ ማለት እዩ። ተዘይኮነ ግን እዚ ፋስት እንተኾይኑ ወይ ድማ ከምዛ ሕጂ ክንፃወታ ፀናሕና ናይ ትግረ ሕጂ ከምዚኣ ጥራይ ፀኒሓ እታ መሰጋገሪ እሞ እታ ክቕበሎ ከሎ ከምዚኣ ገይሩ ይቕበሎ ፀኒሑ። ብድሕሪኡ እንተ ደኣ የዕሪፉ ከዓ ከም ድላይካ ማለት እዩ። እንተ ደኣ የዕሪፉ ግን ወይ ንሳ ክትደግማ ትኽእል እታ ግጥሚ፣ እታ ንሱ ክዝምራ ፀኒሐ ወይ ክደርፋ ፀኒሐ ክትደግማ ትኽእል ኢኻ። ሽዑ ንሱ የዕሪፉ ፀኒሑ እንደገና ይኣቱ፣ ግን ንሱ እንዳዘመረ ምስኡ መዝሙር ኣይህረምን እዩ፣ ወይ ንሱ እንዳደረፈ ኣይህረምን እዩ ምስኡ ማለት እዩ። ግጥሚ ኣይህረምን፣ ንስኻ ትቕበሎ ጥራይ ኢኻ። ወይ እንተ ደኣ ፋስት ኮይኑ ንኣብነት ናይ ትግርኛ ቢት ወይ ድማ ከምዚ ናይ ትግርኛ ቢት ኣሎ ወይ ዲስኮ፣ ሬጌ፣ ዳንስ፣ R&B ገለ ተኾይኑ ንኣብነት እንተ ደኣ ፋስት ይፃወት ኣሎ ወይ እቲ ግጥሚ እንዳሃረመ ማለት እዩ፣ ኣሕፅር ኢኻ ተብሎ ማለት እዩ። ንኣብነት ኣብዚኣ እንተ ደኣ ትውዳእ ኣላ እታ ግጥሚ ከምዚኣ ትገብራ ኣብታ ጥቓ ማለት እዩ። ኣብዚ ተኾይና ከምዚኣ፣ ከምዚ እውን ኣሎ። ከምዚኣ እውን ክትገብር ትኽእል ኢኻ ማለት እዩ ክትቅበሎ ከለኻ። ስለዚ እዚ ወላ ሓንቲ ደፀግም የብሉን ማለት እዩ። እንተ ደኣ የዕሪፉ ግን ከምዛ ዝረኣናያ ሕጂ እዛ ናይ ትግረ ናይ እድሪስ መሓመድ ዓሊ ማለት እዩ፣ ክትደግማ ትኽእል ኢኻ ነታ ግጥሚ። እቲ ሙዚቀኛ ሕጂ እንታይ ገይሩ? ንዓ እዩ ዝደግማ ማለት ነታ ግጥሚ ከዕርፍ ከሎ እቲ ዝደርፍ ዘሎ ንሱ ይደግማ። ኦኬ፣ ከምኡ ወይ ድማ እንዳደረፈ ወይ እንዳዘመረ ተኾይኑ ከምዚ ዝበልኩኹም ኣሕፅር ኣቢልኩም ዝኾነ ከምዚ ከብሉ ትኽእሉ ማለት እዩ። ብዛዕባ ብሪጅ ግን ከም ዝበልኩኹም እዩ ማለት እዩ። ኦኬ፣ ስለዚ ናብዚኣ ምስ ንምለስ ኣብዚኣ ሕጂ እንታይ ኣላ? ድማ እዚኣ ሕጂ ከም መቐበሊ እዩ። Sure. ኦኬ። እንተ ደኣ ክቕጽል እየ ገለ ኢሉ ወይ ድማ ኣብቲ ደሓር ማለት እዩ፣ ናብዚ ከም ንኸይድ ነጊረኩም እየ ብዝሓለፈ ማለት እዩ። ንኣብነት ማለት እዩ እንታይ ይገብር? ወይ ድማ ክቕጽል እየ ገለ ተይሉ። ከም እንዳበለ ይቕጽል ማለት እዩ። ኦኬ፣ ስለዚ እዚኣ ኸ ብወሎ ትጽወት ማለት እዩ። ኦኬ፣ ንኣብነት እታ ኢንትሮ፣ ወይ ድማ ኣልግብ ኣቢልካ። ናይ የማነ ሃብተ ዝበልካኒ ኸ ብፌስቡክ ጸሓፍካ ቴዲ ማለት ቴድሮስ ቴዲ። እታ ናይ የማነ ሃብተ እሳ እውን the same በዚኣ ትጽወት ማለት እዩ። ሶሪ። ወሎ እያ ንሳ ንባዕላ። ሕጂ ንሳ ንባዕላ ኩሉ ግዜ ብፍላይ መዝሙር ክትቅበል ከለኻ ማለት ንኣብነት እዚኣ ሕጂ እታ ግጥሚ ኣላ ምሽ? ሕጂ እሱ ከምኣ እንተ ደኣ ኢሉ፣ እንተ ደኣ መድረኽ ኣለኻ ብፍላይ ማለት እዩ። ከምዚኣ በቃ ክትቅበሎ ከለኻ ሽዑ እዮሞ። ንሱ ክብል ከሎ ሽዑ ንስኻ ከምቲ ሽዑ ኣብዚ ንሱ ማለት ናብኣ ትውድእ፣ ኣብዚኣ ወዲኡ ትቕበሎ ከለኻ ማለት እዩ። ከምዚኣ ትገብር። ከምኡ ማለት እዩ። ከምኡ ማለት እዩ። ስለዚ ከምዚ ጌርካ ምስ ብሪጅ እውን ክትፃወት፣ ኣይ ሚን ምስቲ መቐበሊ ናቶም ክትፃወት ትኽእል ኢኻ። ከምዚ ይመስል ማለት እዩ ናይ ሎሚ ሕቶታትኩም። ኦኬ፣ ካልእ እውን ኣሎ፣ እዞም ቢትስ ገለ ክንሪኦም ኢና፣ ከምቲ ኣብ ዝሓለፈ ዝበልኩኹም ማለት እዩ። እዞም ስታይልስ ካብ ዋልስ ጀሚርና ናብ ዝለዓለ እቲ ስታይል እንዳኸድና ክንከይድ ኢና፣ እንዳወሰኽና ማለት እዩ። ቴምፖ ከመይ ፋስት ንፃወት ገለ ክንርኢ ኢና ማለት እዩ። ኦኬ፣ ንኣብነት ናይ ትግርኛ ንባዕሉ፣ ንኣብነት ትግርኛ ሲ እዚ እቲ ኖርማል እዩ ማለት እዩ። ምሽ ኣለና፣ እዚ እቲ ኖርማል ኣለና። ኦኬ፣ ካልእ እዚ ትግረ ገለ። ኦኬ፣ ኣብዚ ካልኣይ ትግርኛ ንኣብነት ንሕና ፋስት ቴምፖ ደሎ እውን ኣለና። እዚ ማለት እዩ። እዚ ሕጂ እቲ ፈጨው ንብሎ ናይ ትግርኛ ማለት እዩ። ንኣብነት ናይ ትምኒተይ ትብል ናይ ኣብርሃም ኣፈወርቂ ንኣብነት በዚ ይፃወታ ማለት እዩ። ኦኬ፣ ከምዚ እያ ትፅወት። ቴምፖ ድወሰኸ ናይ ትግርኛ ዝፈጨው ንብሎ ኮሚታት ካልእ እውን ክንርኢ ኢና ማለት እዩ። እዚ በዓል ሬጌ ስሎው ኣለና። እዚ ናይ በዓል የማነ ባርያ ዝፃወትዎ ማለት እዩ። ሕራይ እምበኣር ኣብ መወዳእታ ከምቲ ኣብ መጀመርታ ዝበልኩኹም እዩ፣ እንዳሰማዕኩም ገለ ኣይትፃወቱ። ባዕልኹም ክሪኤት ግበሩ፣ ስታይልስ ማለት እዩ፣ ኣይ ሚን ቮይስስ፣ ክላሲካል እንዳተፃወትኩም ዝኾነ ሙዚቃ ባዕልኹም ስርሑ፣ ስሎው ስታይል እንዳተፃወትኩም ማለት እዩ። ስለዚ እቶም ድሓተትኩም እውን ርኢኹም ኣለኹም ወይ እቶም ካልኦትን ማለት እዩ፣ ብዛዕባ ብሪጅ ይኹን ምቕባል ይኹን ገለ ማለት እዩ፣ ከም ዝበልናዮ። ከምኡ ወላ ካልእ ቋንቋታት እውን ምስ ግዜ እንዳፈተንኩም ኪዱ ማለት እዩ። ትግረ ድዩ፣ ኣምሓርኛ፣ እንግሊሽ፣ ዓረብ እንዳፈተንኩም ክትከዱ ትኽእሉ ኢኹም ማለት እዩ። ከምኡ እቲ ኮምፖዚንግ ሶንግስ፣ ከምኡ ክሪኤቲንግ ስታይልስ ገለ ካልእ ፋንክሽንስ ብዛዕባ ትራንስፖዝ፣ ቴምፖ፣ ካልኦት እውን ክንርኢ ኢና ማለት እዩ። ኦኬ፣ ኣብ ዝቕፅል። ስለዚ ክሳብ ሽዑ ሰሰናይ ንዓኹም፣ ጽቡቕ ዕድል።